እዚ ድምፂ ቤት ኢየሱስ ዓለም ለኻዊ አገልግሎት እዩ። ሰላም አምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮይንኩም መደባትና ትካተሉ ዘለኹም ክቡራት ህዝቢ አምላኽ እዚ ብቤት ኢየሱስ ዓለም ለኻዊ አገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሰላም ጎይታናን መድኃኒናን ኢየሱስ ክርስቶስ ምስ ኩላኻትኩም ይኹን። ካብ ርሑቕን ቀረባን ትከታተሉ እንትለኹም ክቡራት ህዝቢ አምላኽ ሎሚ ካብቲ ናይ ዝሓለፈ ኣርእስቲ ሒዝናዮ ዝነበርና ብማይ ጥምቀት ዝብል ቀፂልና ሎሚ ታሽዓይ ክፋል ክንሪኢና ኣርእስቱ ከዓኒ ድራር ጎይታ ወይ ከዓኒ ቅዱስ ቁርባን ዝብል እዩ። ከም ጎይታ ፍቃድ መንፈስ ቅዱስ ብዝመርሓኒ ምሳኻትኩም ኮይነ ዝገልገል ሓዊኹም ኤፍሬም ምሳና ክትፀንሑ ብትሕትና ዓድመኩም። ድራር ናይ ሕብረት ምልክት እዩ። ሓቢርካ ክትበልዕ ከለኻ ሓድነትካ ትገልጽ። ብሕልፊ ኣብ ባህልና ኣብ ሓደ መኣዲ ኢና ንበልዕ በዚ ከዓ ሓደ ቤተሰብ ምዃንና ንገልጽ። ድራር ጎይታ ዝተባሃለሉ ከዓ እቶም ቀደም ቅዱሳን ኣቦታትና ምሸት ይወስድዎ ስለ ዝነበሩ እዩ። ኣብ ግዜ ድራሮም ንጎይታ ይዝክርዎ ነይሮም። ቁርባን ናይ ግእዝ ቋንቋ እዩ። ምቕራብ ማለት ከዓ እዩ። ምቕራብ ኢልና ንትርጉሞ ኣብ ጎይታ ምቕራብ ቅዱስ ምቕራብ ክበሃል ከዓ ይከኣል። ኣብ ሓድሽ ኪዳን ክልተ ስርዓት ተዋሂብና ኣሎ። እሱኻ ጥምቀትን ቅዱስ ቁርባንን። ጥምቀት ሓደ ግዜ ዝውሰድ ስርዓት ክኸውን ከሎ ቅዱስ ቁርባን ግን ቀጻሊ መልክዕ ኣለዎ። ቅዱስ ቁርባን ብጎይታ ዝተሰርዐ ስርዓት እዩ። ኣብ ማቴዎስ 26 ካብ ፍቕዲ 26 ጀሚርና ክንርኢ ንኽእል ኢና። ማቴዎስን ማሪቆስን ጎይታ ከም ዝሰርዖ የብርሁልና። ሉቃስ ግን ንመዘከርታ ክንገብሮ ከም ዘሎና ይነግረና። ስለዚ ቀጻሊ ምዃኑ ንርዳእ። ሉቃስ ምዕራፍ 22 ካብ ፍቕዲ 19 ጳውሎስ እውን ብወገኑ ንመዘከርታ ክንገብሮ ከም ዘለና ይምህረና። ከምኡ እውን ምጽኣቱ ንእውጅ ከም ዘለና ይሕብረና። ቀዳማይ ቆሮንጦስ ምዕራፍ 11 ፍቕዲ 23 ኣብ ቀዳማይ ቆሮንጦስ ምዕራፍ 10 ፍቕዲ 15 ክሳብ 17 እቲ እንወስዶ ጽዋእን ስጋን ምስ ናይ ጎይታ ስጋን ደምን ሕብረት ከም ዘለዎ ንንብብ። ኣብ ዝወሰድናዮ ቁፅሪ ሕብረት ናይ ጎይታ ከም ዘሎና ንገልጽ። እቲ ሕብረትና ምስኡ እንዳጸንዐ ብዝኸደ ቁፅሪ ዕቤትና ይግለጽ። ብመንፈሳዊ ህይወትና እንዳዓበና ከዓ ንኸይድ። ብምስትውዓል እንተዘይወሲድናዮ ግና መንፈሳዊ ድኻም፣ ሕማም፣ ሞት እውን የምጽእ። እዚ ከዓ ኣንጻር ምዕባይ እዩ። ቀዳማይ ቆሮንጦስ ምዕራፍ 11 ፍቕሪ 23 ክሳብ 29 ህይወት ከም ዘሎና ናይ ዘለዓለም ህይወት ብመንፈሱ ከም ዝረኸብናዮ ንገልጽ። ዮሐንስ ምዕራፍ 6:47 ጀሚርና ክሳብ ፍቕዲ 63 ዘሎ ከነንብብ ንኽእል ኢና። ህይወት ዝህበና መንፈሱ እዩ። እቲ ህይወት ዝረኸበ ስግኡ እውን ደሙን ይወስድ። ህይወት ከም ዝረኽብ ይገልጽ ኣሎ። እዚ ድራር ጎይታ ወይ ቅዱስ ቁርባን ኣማኒ ወይ ከዓ ህይወት ዘለዓለም ዝረኸበ ምድሓኑ ይገልጽ ኣሎ። ኣብ ድራር ጎይታ ወይ ቅዱስ ቁርባን ብኣማኒ ወይ ከዓ ብህይወት ዘለዓለም ዝረኸበን ምድሓኑ ዘረጋገጸን እዩ ዝውሰድ። መዓስ ክንወስዶ ከም ዘሎና ኣብ ቃሉ ዝበርሀ እኳ እንተዘየሎ ኣብቲ ቤተ ክርስቲያን ዝሰርዓትልና ግዜ ክንወስዶ ግቡእ እዩ። ናይ ቅዱስ ቁርባን ሕፅር ዝበለት ያታ ትምህርቲ ኣስፋሕ ኣቢልና ኣብቲ ናይ ዝሓለፈ ናይ ማይ ጥምቀት ስለጠቐስናዮ ንሎ መዓልቲ ኣብዚኣ ጠጠው ከነብል ኢና። ዝቕፅል ምዕራፍ ሒዝና ንቐርብ ፍቕዲ 10 ክኸውን ይውስኻ ብዛዕባ ቤተ ክርስቲያን ወይ ከዓ ብዛዕባ ማሕበር ዝብል ክንርኢና። ክሳብ ሽዑ ብድሓን ፅንሑ። ጎይታ ዓዚዙ ይባርኽኩም።